እዚ ዘዕለኩም ዛንታይ ስመይ ክዕቅቦ ስለ ዝግድደኒ ሓቀኛ ስመይ ብዘይምንጋረይ ኣይትሓዙለይ። ንዓኹም ምኽሪ እትህቡን ኣሕዋተይ ግን ኣኽብረት በሉኒ። ተቐማጢት ከተማ ስቶክሆልም ሽወደን እየ። ኣብዚ ዓዲ ኣብ 2017 እየ ኣትየ። ጠቕላላ ኣብ ስደት ግን ልዕሊ 17 ዓመት ገይረ ኣለኹ። ኣብዚ ዓዲ እትው ምስ በልኩ ስራሐይ ሒዘ ነብሰይ ምስ ከኣልኩ ምስ ሓደ ወዲ ዓደይ ተሓጽየ ነይረ። ምስቲ ወዲ ዓደይ ግን ብዙሕ ዘየሰማምዕ ነገር ስለ ዝነበረና ኣብ መርዓ ከይበጻሕና ኢና ተፈላሊና። ኣነ ኤርትራዊት እየ። ኣብዚ ግዜ እዚ ሓደ ቅድሚ ምሕጻየይ ቀራብየይ ዝነበረ ኣብ ኣስመራ ተወሊዱ ዝዓበየ በቦኡን በዲኡን ግን ትግራዋይ እዩ ኣብ ጎነይ ነይሩ። ካብ ሕጹየይ ምስ ተፈላለኹ ምስዚ ወዲ ዝያዳ ተቐራሪብና ብብዝሒ ንገዛይ ይመጸኒ ነይሩ። ኣብ ገዛይ ዝቕንየሉ እዋን እውን ነይሩ። እቲ ወዲ ስራሕ ዝፈቱ፣ ጻዕራም፣ ንዓይ እውን ብጣዕሚ እዩ ዘኽብረንን ግዜ ዝህበንን ነይሩ። ምስ ግዜ እቲ ወዲ ኩሉ ነገራተይ ተዓዚቡ ንቁም ነገር ከም ዝደልየንን ክንዋሰብ ዝምድና ክንገብር ይሓተኒ። ሓቂ ይሓይሽ ኣነ እውን ስለ ዘይጸላእክዎ ብናተይ ወገን ቅቡል ምዃኑ ነጊረዮ። ግን ምስቲ ዘሎ ናይ ፖለቲካ ሃዋህው ንናተይን ናቱን ዝምድና ስድራና ይቕበልዎ ዶ ኣይቅበልዎን ክንውከሶም ከም ዘለና ሓበርክዎ። ንሱ እውን ብሓሳበይ ተሰማምዐ። ኣነ ብወገነይ ንስድራይ ሓቲተዮም፣ ስድራይ እውን ጸገም ከም ዘይብሉን እቲ ዘገድስ ምውሳብን ምዝማድን ምዃኑ ነገሩኒ። ንሱ እውን ከምኡ ስድርኡ ብዘይ ዝኾነ ጸገም ንናተይን ናቱን ዝምድና ተቐበልዎ። ድሕሪ እዚ ግዜ ወሰድናን ልብና ንፈጣሪ ሂብና ከም ድንግል ብመዝሙር ተመርዒኒ። ኣነ ለይትን መዓልትን ይሰርሕ ስለ ዝነበርኩ ኣምላኽ ይመስገን ገዛይ ምሉእ እዩ። ካብኡ ዝኾነ ኣይሓተትኩን፣ ዝኾነ እውን ኣየሸገርክዎን። ድሕሪ መርዓና ንሱ ናባይ ተጠርኒፉ ሓዳር ክንገብር ምስ ፈለምናዮ ግን ብሰባት ቅሳነት ስኢነ። ገለ ገለ ኤርትራውያን ቀረብተይ ብዛዕባ ሰብኣየይ ሕማቕ ተዛሪቦምኒ። ኣነ ኸኣ ትግራዋይ ስለ ዝኾነ ምስኡ ምዝማደይ ስለ ዘይተቐበልዎ እዮም ኢለ ብምሕሳብ ኣይተገደስኩሎምን። ንሰብኣየይ ጽቡቕ ገይሮም ዝፈልጥዎ ተጋሩ ቀረብተይ እውን ብዛዕባ ሰብኣየይ ሕማቕ ተዛሪቦምኒ። ክጥንቀቕ ከም ዘለንን ብሰንኪ እቲ ሕማቕ ጠባዩ ኣብዚ ዓዲ ዝቐርቦ ሰብ ከም ዘይብሉ እዮም ነጊሮምኒ። ኣይደንጎየን ሰብኣየይ እቲ ንዓይ ሓቢኡለይ ዝነበረ ባህርያቱ ከርእየኒ ጀሚሩ። ሰብኣየይ ውሉፍ ናይ መስተ እዩ። ምስ ሰኸረ ሰብ ክትብሎ ኣይትደፍርን ኢኻ፣ ናብ ጋኔን እዩ ዝቕየር። ዝብሎን ዝዛረቦን ዝረግጾ እውን ኣይፈልጥን። ሰኺሩ መጺኡ ብዘይንቡር ርክብ ክንፍጽም ይሓተኒ። ሰኺሩ መጺኡ እዚ ኣብ ሜድያታት ክጻረፍዎ ዝውዕሉ ይጸርፈኒ። እንተመሊሰሉ ኸኣ ካራ እዩ ዘልዕል። ኣነ ኸኣ ነብሰይ ከድሕን ጎይየ ገዛ ዝዓጽዎ። ማዕጾ ገዛና ብኻራ ተሓናጢጡ እዩ። እቲ ስኽራን ምስ ነፈሰሉ ግን ክርእየኒ ስለ ዘይደፍር ሰለስተ መዓልቲ እዩ ካባይ ዝሕባእ። ኣብ እግረይ ተደፊኡ እውን ይቕረ ሓቲቱ ደጊሙ ከም ዘይሰቲ ቃል ይኣትወለይ እሞ መሊሱ ኸኣ ይደግሞ። ሰብኣየይ መስተ እንተዘይሰትዩ ኣብ ዓለም እቲ ዝጠዓየ ሰብ ኢልካ እውን ክትምሕለሉ ትደፍር ኢኻ። ብጣዕሚ እዩ ትሕትና ዘለዎ፣ ብጣዕሚ ሰብ የኽብር፣ ቀዋሚ ስራሕ ዘለዎ ጻዕራም እዩ። እንታይ እሞ ብሰንኪ እዛ መስተ ምስ ኩሎም ፈተውቱ ተባቲኹ። የሕዋቱ እውን ምዒዶም ተመንይዎም ርሒቖሞ እዮም። ንዓይ ኣምላኸ ይሓግዝኪ ኢሎም እዮም ጸሎት ዝገብሩለይ። ኣነ ግን ከም በዓልቲ ቃል ኪዳኑ መጠን ንቃል ኪዳነይ ክብልን ነቲ ኩሉ ጽቡቕ ነገራቱ እውን ርእየ እቲ መስተ ክገድፎ ኣብ ኤውሮጳ ዝርከብ ማይ ጸሎትን ገዳማትን ወሲደዮ ነይረ። ንቑሩብ ግዜ መስተ ገዲፍዎ ነይሩ፣ ግን ናብቲ ዝነበሮ ክምለስ ኣይደንጎየን። ኣብዚ ቀረባ ግዜ ኣውደ ኣመት ምድሪ ኣብ ገዛና ሰብ ተኣኪቡ ከም ኣመሉ ሰኺሩ ኣነ ክጻወሮ ዘይክእል ተግባራት ስለ ዝገበረ፣ ስለ ዘሕፈረንን ዘዋረደንን ተግባራቱ ንህይወተይ እውን ኣስጋኢ ስለ ዝኾነ ጠቕሊሉ ካባይ ክርሕቕ ነጊረዮ። ንሱ እውን ጌግኡ ኣሚኑ ንስኺ ኾንኪ ከማን ክሳብ ሕጂ ጼርክኒ ብምባል እዩ ክንፈላለ ተቐቢልዎ ዘሎ። ጠቕሊሉ ካብ ገዛይ ክወጽእ እውን ገዛ ክሳብ ዝረክብ ዝተወሰነ ግዜ ዕድል ሂበዮ ኣለኹ። ኣነ ግን ሓደ ዘፍርሓንን ዘማትኣንን ነገር ኣሎ። ኣነ ጓል 37 ዓመት እየ። ናይ ማህጸን ጸገም ኣለኒ። ብንቡር ክጠንስ ስለ ዘይክእል ኣብ ሕክምና ከይድና ኣሽሓት ገንዘብ ከፊልና እቲ ፍረ ናቱ ኣብ ማህጸነይ ንኸእትውዎ ቆጸራ ሒዝና ኣለና። ስለዚ ከምዛ ውጻእ ኢለዮ ዘለኹ ዶ ይኺድ ወይስ ምእንቲ ውላደይ ክብል ጽናሕ ክብሎ? እቲ ተግባራቱ እኳ ጽናሕ ዘብል ኣይኮነን እንድዩ፣ ግን ከይወለድኩ እቲ ዕድመ ይኸደኒ ስለ ዘሎ ፈሪሐ። ሕጅስ እንታይ ተገበርኩ ይሕሸኒ ትብሉ? ተጸባይት ምኽርኹምን ሓሳባትኩምን ሓፍትኹም ኣኽበረት። ሰላምታ ኣይረሳዕኩን ክቡራት ቤተሰብ ማሁሳር። ናይ ወትሩ ተኸታታሊት ማሁሳር ሓፍትና ኣኽበረት ከምዚ ክትሰምዕዎ ዝጸናሕኩም ምኽሪ ደልያ ዛንታኣ የዕሊላትኒ። ኣነ ኸኣ ካብቲ ዘዕለለትኒ ነዊሕን ፈታንን ዛንታኣ ጽሙቕ ኣቢለ እየ ናባኹም ኣቕሪበዮ ዘለኹ እሞ ተገዲስኩም ነጻ ኾንኩም ምኽርኹምን ሓሳባትኩምን ክተካፍልዋ ብትሕትና ይምሕጸነኩም። ምሳኹም ዝጸናሕኩ ሓሜ እየ። ክሳብ መወዳእታ ቪድዮ ምሳይ ሓቢርኩም ብምጽናሕኩም ካብ ልቢ የመስግን። ክሳብ ብኻልእ ቪድዮ ዝምለሰኩም ሰላም።